ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ኣብ ኩለን ማዕከናት ዜና ዓለም ብተደጋጋሚ ዝለዓል ዛዕባ፣ ከምኡ ድማ ካብ ኣፍ ጋዜጠኛታት ዘይፍለ ኣርእስቲ እንድሕር ኣሎ፣ እቲ ኣብ ቻይና ጀሚሩ ኣብዚ እዋን ድሮ ናብ ልዕሊ 100 ሃገራት ተላቢዑ ዘሎ ብኮሮና ቫይረስ ዝፍለጥ ሕማም እዩ። እዚ ሕማም ብደረጃ ዓለም ኣብዚ እዋን ልዕሊ 100,000 ሰብ ክሕዝ እንከሎ፣ ልዕሊ 3,000 ዝኸውን ውልቀ ሰባት ድማ ህይወቶም ክስእኑ እዮም ክኢሎም ዝርከቡ። እዚ ይኹን እምበር ዓለም ከምዚ ዓይነት ሓደገኛ ቫይረስ ከጋጥማ ሕጂ ናይ መጀመርታ ግዜ ኣይኮነን። ቅድሚ ሕጂ ብዙሓት ዝተፈላለየ ሽም ዝነበሮም ቫይረሳት ጠቕሊሎም በብግዜኦም ክጠፍኡ ክኢሎም ነይሮም እዮም። እዚ ሕጂ ኣብ ዳርጋ ብዙሕ ክፋላት ዓለም ተቐልቂሉ ዘሎ ኮሮና ቫይረስ ሓደ ኣካል ናይዚ ቫይረሳት ኮይኑ፣ ኣብዚ እዋን ብጣዕሚ ኣሻቓሊ ኮይኑ እዩ ዝርከብ። ንሕጂ ኸኣ እዚ ቫይረስ ኮነ ቅድሚኡ ዝነበሩ ቫይረሳት ብኸመይ እዮም መጺኦም? ብኸመይ ከ ክጠፍኡ ክኢሎም? እዚ ሕጂ ዘሎ ኮሮና ቫይረስ ዝበሃል ከ ብኸመይ ጀሚሩ? ኣብዚ እዋን ከ ኣብ ምንታይ ምዕባለታት በጺሑ ኣሎ? ከምኡ ድማ ሓደገኛነቱ ክሳብ ክንደይ እዩ? ዝሓወዩ ኸ ኣለዉ ድዮም? ንሕና ኸ ብዝተኻእለና መጠን ብኸመይ ንከላኸሎ ንኽእል ዝብል ሕቶታት ዝምልስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብዚ ሕጂ እዋን ዳርጋ ኣብ ኩሉ ዓለም ተላቢዑ ዘሎ ሕማም ቫይረስ ኮሮና፣ ኣብዚ ዓለም እቲ ንመጀመርታ ግዜ ጥዕና ተቐማጢኣ ዝኾነ ወዲ ሰብ ኣብ ሓደጋ ዘእተወ ቫይረስ ኣይኮነን። ቅድሚኡ ከም በዓል ሳርስ፣ መርስ፣ H1N1፣ ኢቦላ፣ ስፓኒሽ ፍሉን ወዘተን እንዳበልካ ብዙሓት ቫይረሳት መጺኦም ገለ ብዙሕ ክሳራ ከስዕቡ እንከለዉ፣ ገለ ድማ ቀሊል ክሳራታት ኣስዒቦም እዮም በብግዜኦም ዝኸዱ። ካብዞም ኩሎም ቀደም ዝሓለፉ ግና ብዓለም ደረጃ ብጣዕሚ ሓደገኛ ከምኡ ኸኣ ብዙሕ ሰብ ዘህለቐ ቫይረስ እንድሕር ነይሩ፣ እቲ ብስፓኒሽ ፍሉ ዝፍለጥ ካብ ወርሒ 1 1918 ክሳብ ወርሒ 12 ናይ 1920 ንክልተ ዓመታት ዝቐጸለ ሓደገኛ ዝነበረ ሰዓል መሰል ሕማም እዩ። እቲ ሕማም መጀመርያ ኣብ ሃገረ ፍራንስ ኣብ ሓንቲ ኢታፕለስ እትበሃል ዓዲ ዝጀመረ ኮይኑ፣ ቀስ ብቐስ ድማ ክሳብ እተን ካብ ዓለም ተገሊለን ዝነበራ ደሴታት ናይ ሰላማዊ ውቅያኖስ እዩ በጺሑ። እዚ በቲ H1N1 ዝበሃል ዓሌት ቫይረስ ዝመጽእ ሕማም ከኣ ኣብ ግዜኡ ክሳብ 500 ሚልዮን ህዝቢ ዝበጽሕ ክለክፍ እንከሎ፣ ካብ 17 ክሳብ 50 ሚልዮን ዝኾኑ ድማ ህይወቶም ከም ዘስኣኖም እዮም ገጻት ታሪኽ ዝሕብሩ። እዚ ድማ ከምቶም ቅድሚኡ ዝነበሩ ካልኦት ቫይረሳት ሓሊፉ ዓለም ካብኡ ንደሓር ሪኣቶ ኣይትፈልጥን እያ። እዚ ከምዚ ኢሉ እንከሎ ድማ ኣብ 2003 ኣብዛ ሕጂ ኮሮና ቫይረስ ንመጀመርታ ግዜ ዝተረኣየላ ሃገረ ቻይና ሓደ ሳርስ ዝብል ሽም ዝሃብዎ ቫይረስ እዩ ተራእዩ። እዚ ልክዕ ከም ሰዓል ዝመስል ግን ከኣ ሓደገኛ ዝነበረ ኣብ ሙሉእ ዓለም ን8,089 ሰባት ክሕዞም እንከሎ፣ ካብኦም ድማ ክሳብ 774 ዝበጽሑ ሰባት ህይወቶም እዮም ስኢኖም። እቲ ቫይረስ እቲ ኸኣ ሽዑ ንዝኾነ ሰብ እንድሕር ሒዝዎ ናይ 9.6 ሚእታዊት ህይወቱ ናይ ምስኣን ተኽእሎ ዝነበሮ ሓደገኛ ሕማም እዩ ነይሩ። እዚ ይኹን እምበር እንድሕር ስርዓተ ምክልኻል ነብስኻ ሓያል ጸኒሑ ወይ ድማ ዝኾነ ሕዱር ሕማም ዘይብልካ ክትሓዊ ዝነበሮ ተኽእሎ እውን ልዑል እዩ ነይሩ። እዚ ቫይረስ እዚ እውን ከምቶም ዝቐደሙ ኣብ 2004 ካብ ገጽ ዓለም ክጠፍእ እንከሎ፣ ብድሕሪኡ ኸኣ ክሳብ ሕጂ ተራእዩ ኣይፈልጥን እዩ። ብድሕሪ እዚ ኣብ 2012 ኣብ ሃገረ ስዑዲ ዓረብ ሓደ መርስ ዝበሃል ሰዓል መሰል ሕማም ክቀላቐል እዩ ተራእዩ። እዚ ቫይረስ ከኣ በቲ ኮሮና ተባሂሉ ዝፍለጥ ዓሌት ቫይረስ ዝብገስ ኮይኑ፣ ክሳብ ሕጂ ድማ ሕልፍ ኢሉ ዝረአ ግን ቀልጢፉ ብማእከላት ጥዕና ዓለም ምክልኻል ዝተገብረሉ ቫይረስ እዩ ነይሩ። እዚ ይኹን እምበር እዚ እውን ከምቶም ካልኦት እንድሕር ስርዓተ ምክልኻልካ ትሑት ጸኒሑ ወይ ድማ ሕማቕ ሕዱር ሕማም እንድሕር ኣለካ ህይወትካ ከስእነካ ይኽእል ከም ዝኾነ እዩ ብክኢላታት ጥዕና ዝሕበር። ብድሕሪ እዚ ዝመጽእ ቫይረስ ድማ እዚ ሕጂ ዓለም ኣዛሪቡ ዘሎ ልዕሊ 100,000 ሰባት ሒዙ ዝርከብ ኮሮና ቫይረስ 19 ኮይኑ፣ በቶም ኮሮና ተባሂሎም ዝጽውዑ ዓሌት ቫይረሳት እዩ ዝመጽእ። ቅድሚ ናብ ዝርዝር ምዕባለታቱ ከምኡ ድማ ምስኡ ዝተሓሓዝ ሕቶታት ምምላስና፣ መብዛሕትኦም እዞም ሰዓል መሰል ቫይረሳት ካበይ እዮም ዝመጹ? መጀመርያ ኸ ብኸመይ ተበጊሶም ዝብል ሕቶ ንመልስ። መብዛሕትኦም እዞም ኣብ ዝተፈላለየ እዋን ሃንደበት ለበዳ ኮይኖም ኣብ ብዙሓት ሃገራት ዝረኣዩ ዓለም ከንቀጥቅጡ ዝረኣዩ ቫይረሳት ኣብ ሰብ ከምኡ ድማ ኣብ እንስሳ ክርከቡ ዝከኣሉ ኮይኖም፣ መብዛሕትኦም ከኣ መበቆሎም ሓደ እንስሳ እዩ። እቲ እንስሳ እንታይ እዩ ትብሉ ትህልዉ። እታ እንስሳ ከኣ እዛ ኩላህና እንፈልጣ መንካዕ እያ። መንካዕ ኸኣ ንድሕሪት ምልስ ኢልና ንታሪኽ እውን ምስ ንርኢ መሰረት ብዙሓት ተላባዕቲ ሓደገኛታት ቫይረስ እያ ነይራ። ንኣብነት ቫይረስ ዕቡት ከልቢ፣ ኢቦላ፣ ሳርስ፣ መርስን እዚ ሕጂ ዘሎ ኮሮና ቫይረስ 19 መሰረቶም እዛ ካብተን ናብተን ክትናጠር እትርአ መንካዕ እያ። ኣብዚኣ ድማ እሞ እዚ ኩሉ ቫይረስ እንዳሃለዋ ንምንታይ ንሳ ዘይትሓምም ኢልኩም ትሓቱ ትኾኑ። እቲ መልሲ ኸኣ መንካዕ ኣይኮነን እዚ ቫይረሳት፣ ካብኡ ዝገዱ ቫይረሳት እውን ተሰኪማ ክትከይድ ዘኽእላ ፍሉይ ስርዓተ ምክልኻል እዩ ዘለዋ። እዚ ስርዓተ ምክልኻል ናታ ድማ ሓደ ቫይረስ ናብ ኣካላት እታ መንካዕ ኣብ ዝኣትወሉ ግዜ ኣብ ክንዲ ዘጥቅዖ መንገዲ ዓጽዩ ጥራይ እዩ ዝከላኸሎ። በዚ ኸኣ እቲ ቫይረስ ከይሞተ ኣብ ውሽጢ እታ መንካዕ ንዓ ዝኾነ ድኻማት ከየምጻላ ይቕጽል ማለት እዩ። እዚ ግና ነቲ ቫይረስ ካልእ ብሉጽ ዕድል እዩ ዝፈጥረሉ። እዚ ኸኣ እቲ ቫይረስ ንስርዓተ ምክልኻል ኣካላት ክላምድን ካብቲ ዝነበሮ ንላዕሊ ሓያልን ቀታልን ክኸውን እዩ ዝኽእሎ። ከምዚ ኢሉ እንከሎ ግና ዝሓየለ እንተሓየለ ንዓኣ ከጥቅዓ ዓቕሚ የብሉን። ብድሕሪ እዚ ዝመጽእ ከመይ ገይሩ እዩ ናብ ሰብ ዝመሓላለፍ ዘሎ ዝብል ኮይኑ፣ እቲ ቫይረስ ከኣ ካብታ መንካዕ ኣይኮነን ትኽ ኢሉ ናብ ሰባት ዝመሓላለፍ። መጀመርያ እታ መንካዕ ብዝተፈላለየ መንገዲ ናብ ካልእ እንስሳ ምስ የሕለፈቶ ንዕኡ ኣዳኺሙ ካብኡ ናብ ሰብ እዩ ዝመሓላለፍ። ንኣብነት ከኣ እቲ ኣብ 2003 ዝተቐልቀለ ሳርስ ዝበሃል ዓይነት ቫይረስ ካብ መንካዕ ናብ ሓንቲ ሲቬት እትበሃል ዓሌት ድሙ ዝኾነት እንስሳ ምስ ሓለፈ፣ ንሳ ንብልዒ ኣብ ዕዳጋታት ቻይና ምስ ቀረበት እዩ ካብታ ሲቬት እትበሃል ዓሌት ድሙ ናብ ሰብ ክሓልፍ ዝኸኣለ። ብድሕሪኡ እውን እቲ ኣብ ስዑዲ ዓረብያ ዝጀመረ መርስ ዝበሃል ቫይረስ ካብ መንካዕ ናብ ገመል ምስ ሓለፈ እዩ ካብቲ ገመል ናብ ሰብ ድማ ዘይፈልሐ ጸባ ወይ ድማ ጽቡቕ ገይሩ ዘይበሰለ ስጋ ምስ በልዐ እዩ ዝሓለፈ እዩ ዝበሃል። ብድሕሪ እዚ ድማ እዚ ሕጂ መጺኡ ዘሎ ኮሮና ቫይረስ 19 ኮይኑ ካብታ ምንጪ ብዙሕ ቫይረሳት ዝኾነት መንካዕ ከም ዝመጸ እኳ እንተተፈልጠ፣ ንሳ ናበየናይ እንስሳ ምስ የሕለፈቶ እዩ ብልክዕ ናብ ሰብ ሰጊሩ ግና ክሳብ ሕጂ ኣብ መርመራ ዘሎ ንስነ ፍልጠተኛታት ዘይተፈትሐ ግድል እዩ ኮይንዎም ዝርከብ። እዚ ኣቐዲሙ ዝተገልጸ ድማ ድሕረ ባይታ ቅድሚ ሕጂ ዝተቐላቐሉ ቫይረሳት ከምኡውን ከመይ ገይሮም ካብታ መበቆሎም ዝኾነት መንካዕ ናብ ሰብ ይሰግሩ ኣለዉ ዝገልጽ ኮይኑ፣ ብድሕሪ እዚ ክምለስ ዘለዎ ሕቶታት እንድሕር ኣሎ ኸኣ እዚ ሕጂ ዘሎ ኮሮና ቫይረስ 19 ምዕባለታቱን ካብኡ ዝሓወዩ ሰባትን ብኸመይ ከ ንከላኸሎን ዝብሉን እዮም። ኮሮና ቫይረስ መጀመርታ ኣብ መፋርቕ ዝሓለፈ ዓመት 2019 ኣብ ሓንቲ ውሃን እትበሃል ቻይናዊት ከተማ ክረአ ምስ ጀመረ፣ እቲ ብኢትዮጵያዊ ቴድሮስ ኣድሓኖም ዝምራሕ ውድብ ጥዕና ዓለም ቅልጡፍ ስጉምታት ብምውሳድ ንዓለም ከጠንቅቕ ከምኡ ድማ ምዕባለታት ሓንቲ ብሓንቲ ክገልጽ እዩ ጀሚሩ። መንግስቲ ቻይና ኸኣ ሕሙማት ክበዝሑ ምስ ጀመሩ ኣብ ውሽጢ 10 መዓልታት ሓደ ፍሉይ ሓድሽ ሕክምና ብምስራሕ ሓያል ዝኾነ ቁጽጽር ክገብር እኳ እንተጀመረ፣ ቁጽሪ ሕሙማት ክዛይድ ከምኡ ድማ ህይወቶም ዝስእኑ ክበዝሑ እዮም ጀሚሮም። ካብዚ ንድሓር ከኣ እቲ ሕማም ናብ ልዕሊ 100 ሃገራት ልሒሙ ኣብ ከም በዓል ጃፓን፣ ደቡብ ኮርያ፣ ዓዲ ጣልያን፣ ኢራን ከኣ ሓያል ዝኾነ ብዝሒ ሕሙማት ክረአ እዩ ጀሚሩ። ነዚ ንምግታእ ድማ ብዙሓት ሃገራት ቤት ትምህርትታት፣ ዩኒቨርሲታት ኮታስ ዘሎ ምትእኻብ ክዓጽዋ እንከለዋ፣ ኣብ ከም ስዑዲ ዓረብ ዝኣመሰላ ሃገራት ድማ ብብዝሒ ህዝቢ ክእከበሉ ዝኽእል ሃይማኖታዊ ቦታታት ክዕጾ እዩ ተራእዩ። ሎሚ ድማ ሃገረ ዓዲ ጣልያን ብመንገዲ ቀዳማይ ሚኒስተራ ኮንተ ገይራ ኣውጺኣቶ ኣብ ዘላ መግለጺ፣ ካብ ሃገርናን ህዝብናን ዝዓቢ ቆጠባ የለን ብምባል ምልእቲ ሃገር ዝኣቱ የለ ዝወጽእ የለ ክገብርዋ ከም ዝወሰኑ እዮም ኣፍሊጦም። ክትገይሽ ወይ ድማ ክትወጽእ እንድሕር ኮይንካ ድማ ንፍሉይ ስራሕ ወይ ሕክምና ወይ ድማ ካልእ ዘይተርፍ ኣገዳሲ ነገር ክኸውን ጥራይ እዩ ዘለዎ። ኮሮና ቫይረስ ካብታ ኣብ ከተማ ቻይና ውሃን ዝተቐልቀለላ ሰዓት ጀሚሩ ክሳብ ሕጂ ልዕሊ 100,000 ሰባት ክሕዝ እንከሎ፣ ልዕሊ 3,000 ሰባት ዝበጽሑ ድማ ህይወቶም ስኢኖም እዮም ዝርከቡ። እዚ ይኹን እምበር ካብዚ ሕማም ዝሓወዩ ሰባት እውን ብዙሓት እዮም። ክሳብ ሕጂ ኸኣ እዞም ካብዚ ቫይረስ ዝሓወዩ ሰባት ቁጽሮም ክሳብ ልዕሊ 80,000 እዩ ዝበጽሕ። እዚ ማለት ድማ ካብቲ በቲ ሕማም ዝተለኽፉ ሰባት እቶም ልዕሊ 80 ሚእታዊት ሓውዮም ካብ ሕክምና ወጺኦም እዮም ዘለዉ። መብዛሕትኦም እዞም ዝሓወዩ ድማ ኣብ ቻይና ኮይኖም ካብ ዓበይቲ ክሳብ ቆልዑ ከም ዝርከብዎም እዩ ዝግለጽ። እዚ ይኹን እምበር ኮሮና ቫይረስ ገና ብዙሓት ሃገራት እንዳኣጥቅዐ እዩ ዝኸይድ ዘሎ። እቶም ቀንዲ በዚ ሕማም ክሳብ ሞት ክበጽሑ ይኽእሉ እዮም ዝበሃሉ ድማ እቶም ስርዓተ ምክልኻሎም ድኹም ዝጸንሐ ወይ ድማ ብዕድመ ዝደፍኡ ወይ ከኣ ካልእ ንምክልኻሎም ኣዳኺሙ ዝጸንሐ ሕዱር ሕማም ዘለዎም ውልቀ ሰባት እዮም። እዚ ክበሃል እንከሎ ግና ንኣሽቱ መንእሰያት ህይወቶም ኣይሓልፍን ማለት ኣይኮነን። እቲ ቀንዲ ምስጢር ኣብ ስርዓተ ምክልኻል እዩ ዝምርኮስ። ንኣብነት ኣብ ኣብ ቻይና ካብቶም ዝሓወዩ ሓደ ዕድሚኡ 100 ዓመት ዝበጽሐ ሰብኣይ ኮይኑ፣ ብኻልእ ወገን ድማ ኣይኮነን ኮሮና ቫይረስ፣ እዛ ተራ ሰዓል እውን ህይወቱ ክትምንጥሎ እትኽእል ወዲ 3 ወርሒ ቆልዓ እውን ኣብ ቻይና ካብዚ ሕማም ከም ዝሓወየ እዩ ዝግለጽ ዘሎ። እዚ ሕማም ከኣ ብምንታይ እዩ ዝሓዊ ንዝብል ሰብ፣ በቲ ስርዓተ ምክልኻልካ ከሕይል ዝኽእል ኣብ ሕክምና ምስ ካልእ ሰብ ከይተራኸብካ ብክኢላታት ጥዕና ዝግበረልካ ሕክምናዊ ሓገዝ እዩ። ክሳብ ሕጂ ከኣ እዚ ሕማም ብልክዕ ንዕኡ ክሕዊ ዝኽእል ክታበት ዘይተረኽበ ዘሎ ብምዃኑ፣ ሃገራት ነቶም ዝሓመሙ በይኖም ፈልዮም ናብ ካልእ ከይተላብዐ ዝሓመሙ እንዳየሕወያ ክፍውስኦ እየን ዝደልያ ዘለዋ። ድሮ ድማ እዚ መንገዲ ኣብ ቻይና ኣወንታዊ ውጽኢት ከምጽእ እዩ ክኢሉ ዘሎ። ክሳብ ሕጂ ብመሰረት እቲ ብኢትዮጵያዊ ቴድሮስ ኣድሓኖም ዝምራሕ ውድብ ጥዕና ዓለም፣ ነዚ ሕማም ክትከላኸል መጀመርያ ኣብ መዓልቲ ብዙሕ ግዜ ኢድካ ብሳሙና ጌርካ ኣጸቢቕካ ምሕጻብ። ምስ ዝኾነ ሰብ ድማ ከምዚ ልሙድ እንገብሮ ብኢድካ ሰላም ዘይምባል። ንኣብነት ከኣ ድሮ ኣብ ሃገረ ሆላንድ እዚ ብኢድካ ሰላም ምባል ክተርፍ እቲ ቀዳማይ ሚኒስተር መግለጺ ኣውጺኡ እዩ ዘሎ። ካልእ ከኣ ኣብ እኩብ ህዝባዊ ቦታታት ዘይምኻድ፣ ከምኡ ድማ ክትስዕል እንከለኻ ብመንኩብካ ጌርካ ኣፍካ ሸፊንካ ምስዓል፣ ኢድካ ከይተሓጸብካ ድማ ኣብ ዝኾነ ይኹን ጸኒሕካ ኣፍካ፣ ኣፍንጫኻን ዓይንኻን ዘይምትንካፍ። እቲ ምንታይሲ ካልኦት በቲ ቫይረስ ዝተለኽፉ ምስ ሰዓሉ ዝገደፍዎ ቫይረስ ዘለዎ ዘይረአ ንጣብ ብኢድካ ተንኪፍካ ከይትኸውን እሞ ብኣፍካን ኣፍንጫኻን ዓይንኻን ከይለግበካ እዩ። ካብዚ ንላዕሊ ኣገዳሲ ድማ እተን ኣብዚ እዋን በቲ ቫይረስ ብሓያል መልክዕ ተጠቒዐን ዘለዋ ሃገራት ዘይምብጻሕ እዩ ዝኸውን። እንድሕር ዝኾነ ከም ሓያል ረስኒ፣ ብዙሕ ምስዓል ወይ ድማ ካልእ ከምዚ ሰዓል ዝመስል ምልክታት እንድሕር ሃሊካ፣ እሞ ኸኣ ምስ ዝተለኽፈ ሰብ ተራኺብካ ወይ ድማ ኣብተን ብብዝሒ ዝተለኽፋ ሃገራት እንድሕር ኔርካ፣ ፍቱዋትካን የሕዋትካን ስድራኻን የዕሩኽትኻን ከይለከምካ ብዝተኻእለ መጠን ናብ ትካላት ጥዕና ኣመልኪትካ ብዝግባእ ሓገዝ ክትረክብ ምፍታን እዩ። ካብዚ ንኔው ድማ ኣምላኽ ባዕሉ ይሓልወና። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።